ኣብዚ ዲና ተባጺሕና? ሓንታ ንዓይ ንዕኮት ባዕሉ ደዊሉ ቆጺርኒሲ ኣብ ሓላው ስጡሕ ገብረኒ። እንቋዕ፣ እንቋዕ ጎንጮ ሓወይ ኣይርኢ። 10 ደቂቕ ዝጽበ ለባም፣ ርብዒ ሰዓት ዝጽበ ቋሕማ ዝብል ሰብሲ ፍርቂ ሰዓት ከም ተጸበኹ እንተፈሊጡሲ ላህማም ቋሕማም ሃማም ክብለኒ እዩ። ደሓን ናይዚኣ ሕነ ግብጺ ዘይፈድያ እያ ኣነ። ዋይ ከይዱ፣ ዋይ ከይዱ፣ መሳፍንቲ፣ ኣታ መሳፍንቲ፣ መሳፍንቲ፣ ናበይ ደኣ ኣይትኸደ እንታ? እንታይ ኣለኻ ኾንካ? በራሕ ርእሲ ኩዕንቲ። ዋይ፣ በል ኣስናን ዝሃጎጎ ግራት ኢለ ምመለስኩልካ ነይረ፣ ግን ኣነ ስለ ዝበደልኩ ስቕ ኢለ ኣለኹ። ኣታ ስቕ በል፣ ካብ ኣፍካ እንተውጺኻዮ እኮ ኢልካዮ ማለት እዩ። ኣታ ስቕ በል እብለካ ኣለኹ ንባዕልኻ። ዋ፣ ኣነ ስለ ዝበደልኩ እምበር ጸርፊ ደኣ ንሕማቕ ግዜ ዝኸውን ስግርፎ ሙሉእ። ንዓይ ዝኸውን ጸርፊ ዶ ኸኣ ተዋህልል ኢኻ? ንዓኻ ደኣ እንታይ ጸርፊ ከዋህልለልካ? ከምኡ በል፣ ከምኡ በል። ዋ። ኣነ ኣብ ኩሉ ፕሮቸዘ ስለ ዝኾንኩ፣ ንዓይ ዝኸውን ጸርፊ ከተዋህልል ኢልካ ክትሓስብ ኣይትኽእልን ኢኻ። ኣታ ንስኻ ደኣ ብኹሉ ነብስኻ ንጸርፊ ምቹእ እንዲኻ። ከመይ ማለት፣ ከመይ ማለት? ክፉእ ግብርኻ፣ ክፉእ መልክዕኻ፣ እቶም ከም ስኒ ኣድጊ ተር ዝበሉ ኣስሓይታ ኣስናንካ። ኣነ መሳፍንቲ ዶ? ኣንታ ዝገበርካዮ ከይኣኽለካስ መሊስካ ክትጻረፍ ኣለኻ? ኣታ ስቕ በል። ዋይ፣ ዳእላን ቁም ነገርን ፍላሊ የብለካ ኣለኹ። ኣነ ጻረፍ ዘይኮንኩ ዘለኹ፣ እጫረቕ እየ ዘለኹ። ክላ ስቕ በል። እጫረቕ እየ ዘለኹ ካብለኒ ጭራቕ። እዛ መልክዑስ ብሓንቲ ቃል ገሊጽዋ። ኣነ ዶ? ኣንታ ወዲ ዓቕለይ ተጸንቅቐኒ ኣለኻ። ኣታ መጀመርያሲ እንታይ ኢኻ ኮንካ፣ እንታይ ኮንካ ደንጊኻ ክትብል እኮ እዩ ዝግባኣካ። ስቕ ኢልካ ሓዊ ትጠፍእ ብምንታይ ዘይትሓትት? ክላ ስቕ በል። ቀሚሽ ሰበይተይ ሓንኲሉኒ እንዳልካን ክትብል እንታይ ከይትብል ካልእ? ዋይ! ቀሚሻስ በረት ደኣ እሞ ክሳብ ኩርኩራ በጺሑ እናረገጸቶ ስለ ዝኸይድ፣ ንዓኣ እዩ ዝሕንኩላ እምበር ንዓይ ደኣ ከመይ ኣቢሉ ክሕንኩለኒ? ንዓይ ወዲ ጓሉ እዩ ሓንኪሉኒ። ክላ ስቕ በል ሓሳዊ። ህጻን ቆልዓ ክሕንኩለካ? እንታ ብኸመይ ኢልካ እንዶ ሕተት? ሕራይ ብኸመይ? ኣነ ሳርፕራይዝ ክገብረካ ክዕድመካ እንዳሓሰብኩ ከለኹ ረኻ ብግስ ምስ በልኩ ቆልዓ ከደ ኢሉ፣ ዘይተማላእካኒ ኢሉ ኣቑሎ ጫይ ጫይ በለን። እውይ፣ እውይ፣ እውይ ዘጓየኒ፣ እውይ ዘብከየኒ፣ እውይ ዘደንገጸኒ። ብኸመይ ደኣ ሕራይ ኣቢልካዮ? ዋ፣ ሃብታማት ደኣ እሞ መቀባጠሪ ዶ ንስእን ኢና? ኣስመረት፣ ካብቲ ጽማቕ ማንጎ ሃብዮ ኢኺ፣ ካብቲ ቸኮላታ ወስኽዮ፣ ካብቲ ፓስተ ኣራንሺ ከኣ ሃብዮ። ኣነ ድማ ጃላተን ፓስቶ ሞካን ሒዘ ኣለኹ መጺአ ምስ በልኩዋ፣ ኣስመረት ከይሓመቐትን ካብቲ ፍሪጅ ኣውጺኣ፣ እዚ ፓስተ ብለካ ኣለኻ፣ ኣራንሺ መልሻ ፓስተ ምስ ዝበለቶ፣ ቆልዓ ምዝራብ ስኢኑ፣ ትም፣ ትም፣ ልጉም። ክላ ስቕ በል፣ መጋነኒ፣ እዚ ትብሎ ዘለኻ እሞ ዝኾነ ቆልዓ ዝገብሮ እዩ። ንኣብነት፣ ኣነ ከማን ጓልጓለይ ሪኤ ከለኻ ምሳኻ ተዘይኮይንኩ ድያ እንተዕገርገረት? ኣነ ግን ከምዚ ከማኻ ክድንጉ ይከኣልኩን። ዋይ! ድኻሲ! ሳዕስዕ እምበር መን ተቖጣጫይ ድካ እያ ትብል ነበረት ሓትነይ ግምጃ። መዚ ደኣ ከመይ ኣቢሉ ከደንጉየካ? እንታይ ማለትካ ኢኻ? እንታይ ማለትካ ኢኻ? ዋ፣ ኣታ ንስኻ ደኣ ይትረፍ ዕሹጉን ጽሟቕ ማንጎን ክትህብስ ፍሪጅ እኳ ዘይብልካ ኣታ። ንስኻ ፍሉጥ እብለካ ኣለኹ፣ ፍሉጥ፣ ሕንጉጉ። ወይ ኣባ ሓንጀሩ ክጽዋዓልካ ወይ ድማ ፖሊስ ክሻ ገይሩ ክወስደኪ እዩ። ዝበልካያ ቆልዓ ብጉያ ትሽ ትሽ ናይ ዓባያ ተሸጒጣ ብድሕሪኻ መጺኻ ትኸውን። መጀመርያ እሞ ከመይ ሓዲርኩም? ኣህለን ሚካ፣ صباح الخير። ሚኩ። እውሽ፣ እዊ ሎማዓንቲ መንገዲ ዘጋጠመኒ። እዋእ። ሕራይ፣ ሕራይ ሚኩ ጓለይ፣ ዳሕራይከ እንታይ ኣጋጢሙ መገዲ? እስከ ሓድሽ ወረ ኣለኪ ድዩ? ዋ፣ ስልኪ ሃሎ። ማማ ደሃብ ደኣ ደሓን ዲኺ? ወረ ምስ ሰማዕኻስ ማዕረ ክንዲ ሸበድበድ እንዳበልኪ ትመጺ። ሓውኪ እባ እዩ መስፍን ንዓኺ ስልኪ ድኻታት ክብለኪ። እንታይ ኢልኪ ጽምብላሊዕ? ውሽጣ ከይዓንገለት ተለቂሓ ጸጽቡቑ ትኽደን። ኣነ ደሃብ ኣነ ከማኺ ሃብታም ሃብታም ዝጻወት ድኻ መዓስ ኮይነ? ንዓይ ንደሃብሲ ስልኪ ድኻታት ክትብልኒ? ድኽነት ደኣ ጭውነት እኳ እዩ። ዋ፣ ድኽነት ደኣ ካብ መዓስ እዩ ጭውነት ዝኾነ? እዚ ምስላ መጸናንዒ ድኻታት እዩ። ማማ ደሃብ፣ ኣብ መንጎ ጭዋን ኣንጭዋን ዘሎ ፍልልይ እባ ፍለጥዮ። ኣይረኸብናዮምን እምበር እቶም ሃብታማት እዮም ጭዋታት። ሱቕ በሊ ኸኣ ንስኺ። ኣነ ደሃብ ሓንቲ እኮ እየ። እንተደሊኹም በብታራ እንዶ ግጠሙ። ስምዒ እስኪ ንስኺ። እቲ ምስ ሃብታማት እንተወዓለ ሃብታም ዝኾነ ዝመስሎ መዳናገሪ ደላላይሲ ከምኣ ኢሉ እዩ ዝጽውዓኒ? እንዶ ይፈልጥኒ እየ። እዚ ትብልዮ ዘለኺ ንዕኡ ከይድኪ ሕተትዮ። ዋ፣ ንስኺ እኮ ኢኺ ኢሉኪ ኢልክኒ እምበር ንሱ ዶ ከምኡ ኢሉኒ እዩ? እሞ ነብስኺ ሕኻኺ። ነብስኺ ሕኻኺ። ሓቅኺ። ንስኺ ቀደም ተሓኺኽኪ ተሓኺኽኪ ናይ ሕርካም ስጋ ዘይተውጽኢ ዝነበርኪ፣ ሕጂ ሳላ ፉል ናይ እንዳ ሓንጣል ጤል ዝወሓጦ ገበል እንተመሰልክስ ዝሃብተምኪ ድዩ መሲሉኪ? ኡፋይ፣ ኣንቲ ዝሃለልዎ ዘረባ ገዲፍክን ዶ ሚካ እንታይ ከም ዘጋጠመ ሕተትኣ። ንስኺ ኸኣ ተጠንቀቒ፣ ደሃብ ሓላው ኣየድልኹን እዮ። ይማ ደሃብ ኣይትሕረቓ። ደሓር ከኣ ንስኽን ኣዴኽን እያ ከም ድሌትና ኣይትፈርኣ። ያ ሚካል፣ ኣብ ሻርዕ እንታይ ኣጋጢሙኪ? ሓደ ቆልዓ እንድዩ፣ ወዲ 10 ዓመት ኣቢሉ እዩ ዝኸውን። ደሓር ከም ዝተረዳእክዎ ካብ ደገ ዝመጸ እዩ። ኣቦኡ ነዊሕ ሞባይል የዕሊሉ መስለኒ፣ ነታ ውላድ ሰብ ትመስል ሞባይል ካብ ኢድ ኣቦኡ ምንጥል ኣቢሉ፣ ናብዛ ጽርግያ ድርብይ ኣቢሉ ሕምሽሽ ኣቢልዋ። ያ መሀውል፣ እዚ ሕሉፍ ስድነት እዩ። ከምዚ ዓይነት ቆልዓ ከ ኣሎ? ሕራይ እቲ ኣቦኡ ከ እንታይ በሎ? ዋይ፣ ካብቲ ናይቲ ቆልዓ ተግባራ ደኣ እሞ ናይ ኣቦኡ እንዲ ግዳ ዘገርም። ጽቡቕ ገበሮ። ኣቲ ብኣስካፋን ብቡኛን ዶ ምስዛ መሬት ሕውስውስውስውስ ኣቢልዎ? ወረ ከመይ ዝኣመሰልዎ ስድነት እዩ ኸዚ? ህዋእ፣ ኣቲ ነታ ሞባይል ካብ ሓሸም ካብ ለጥላሲ ካብ ኖክያ ሞባይል ክገላግለኒ ንዓይ ዘይሃበኒ። ኣንታ እዛ ሰበይቲ ክንደይ ክትህወኸ? ናብዛ መሬት ትቡዕ ሕውስ ሕውስ ኣቢልዎ ኢላትክረ። ዘይተጻረየ ወረ ከይተናፍስ ብመጀመርታ ጽቡቕ ጌርኪ ስምዒ። ወለከ ዶ ሓባዲኣ እየ። ያባ ደኣ እሞ ናይ ደስ ደስ ባስተ ወይ ከኣ ጀላተ ክገዝኣሉ። ዋእ፣ ኣንታ ረኣይዋ እባ እዚኣ፣ ረኣይዋ እሞ ክትሓምቕ። ኣንታ እቲ ራብዓይ ክፍልኸ ጠርሻቶ ድያ ንምዃኑ? ኣታ እቲ ቀደም ርኢኻ ኣለኻ፣ ብሰሪ ድንቁርና ንደቀይ ስካምፔትን ስካፋን ካሶትን ዝሃርሞም ዝነበርኩ ሎሚ እዩ ዘሕዝነኒ ዘሎ። ደቂ ጓለይከ ብኽያት ጅምር ከብሉ ከለዉ ጽማዕ ክጅምሩ ከለዉ ኣኽለኹ ፓስተ ትም። በቃ ንደቅኻ ብስነ ስርዓት ቀጺዕካ ኣዕቢኻስ ንደቂ ጓልካ ከተባላሹ? ተኽላ ስቕ በል። ዋይ፣ ነዚ ምልካዕን ምጽፋዕን ዲኻ ስነ ስርዓት ትገብሮ ዘለኻ? ኣነ ናብ ደቀይ ናብ ወጻኢ ሃገር ከይደ ከለኹ ደቀይ ነቶም ደቆም ዝህብዎም ዝነበሩ ዝገብሩሎም ዝነበሩ ሕንቃቐ ኣነ ብዓይነይ ርእየ እየ። ባባ፣ እዚ ናህና ነዚ ርኢኻስ፣ እዚ ናህና ኣተዓባብያስ ምስ ኣተዓባብያ ድዩ ክቑጸር ምስ ኢሎም ኣብኣ ከለዉ ብኣሽሙር ሻቕ። እንታይ? ቀጺዐ ስለ ዘዕበኹኹም ደይኮንኩምን ኣብዚ ደረጃ እዚ በጺሕኩም ዘይትብሎም? ዋእ! ደቅኹም ብስድነት ተዕብይዎም ዘለኹም ጽባሕ ንግሆ ክትርእይዎ ኢኹም ምበልካዮም። ኣንታ ገሊኦም እኮ ደቆም ናይ ሓሽሽን ናይ መስተን ውሉፋት ምስ ኮኑ ባዕልና ኢና ክብሉ እዮም ዝነብሩ። ኣንታ ግደፍ፣ ምስ ዓለም ተጓዓዝ ዝብለካ ኣለኹ፣ ንቆልዓ ምቕጻዕ ተሪፉ እዩ እብለካ ኣለኹ። እወ ተሪፉ። ምስኡ ድማ ክብረትን ስነ ስርዓትን መንፍዓትን ከኣ ኣብ መዓሙቕ ኣትዮም። እሞ ሕጂ ንቆልዓ ምቕጻዕን ምቕጥቃጥንሲ ጽቡቕ እዩ ትብል ኣለኻ? እወ። ቀደም ብቆልዑትና ከለና ሪኢኻ ኣለኻ፣ ናይ ቤተ ክርስቲያን እንዳተማሃርና ከለና እቶም መምህርና፣ ዝብጦለ ህፃን በእንተ ትምህርቱ እስከ ይትረአ የዕጽምቱ ዝብልዎ ዝነበሩ፣ ሕጂ ምስዞም ብስድነት ዝዓብዩ ዘለዉ ቆልዑ ክትሪኦ ከለኻ እኮ ሕጂ እቲ ቁም ነገሩ ዝረኣየካ። ከመይ ማለቶም እዩ? ኣብ ትምህርቱ ዝሰነፈ ቆልዓ ኣዕጽምቱ ክሳብ ዝረአ ግረፎ ማለት እዩ። እዚኣ ጌጋ ኣበሃህላ እያ፣ እዚኣ ኣረጊት ኣበሃህላ እያ እብለካ ኣለኹ። ደቂ ጓለይ ትምህርቲ እንተሓሚቖም፣ ኣነ ኸኣ ናይ ገዛ መምህር እቖጽረሎም። ፍኒታ። እንተ ዋዕዩን ውዑያትን ረበሽትን እንተኾኑ ኸ? ቆልዓ ውዑይን ረባሽን እንተኾነ እዩ ግርም እብሎ። እንተ ክፉእኸ? ማለት ከምቲ ስዲ ወዲ ጓልካ ኣጋይሽ ምስ መጹ ንህልካ ገንዘብ እንተዘይሃብኩምኒ ኢሉ ዘዕገርግር፣ ሓሪቐ ኢሉ ቤቱ ኣቑሑትን ገለመለ ንብረትን ዝሰብር፣ ዝጻረፍ፣ ዝጻፋዕ እንተኾነኸ? እምቧእ፣ ማማ ደሃብሲ ንዓይ ራብዓይ ክፍሊ ኢልክኒ? ኣነ ከማኺ ድዩ መሲልኪ ብትምህርቲ ንዓበይቲ መሃይምነተይ ዘጥፋእኩ? ኣንታ ኣዙ፣ ብትምህርቲ ንዓበይቲ መሃይምነት ዘጥፍአ እኮ ክድነቕ እምበር ክናሾ የብሉን። እዋይ ጓል መንገዲ ክትፈትዉ። ጓለይ ሚኩ፣ ኣቦ ነቲ ውላዱስ እንታይ ገበሮ? ዋይ ለለ ኸኣ፣ ነዚኣስ ሕቶ ዲኻ ሓሲብካያ? እዚ ደኣ ፍሉጥ እንድዩ። ኣብቲ ጽርግያ ሕውስውስ ልውስውስ ብኻሶትን ብዝጋምቤትን ለዋዊስዎ ኣሎ። ወይ ንስኻ፣ ኩሉ ሰብ ተኣኪቡ ነታ ዝተበታተነት ክፋል ናይታ ሞባይል እንዳኣረየ እንከሎ፣ ነቲ ቆልዓ ክገንሖ ምስ ረኣየ፣ ስቶፕ ቶኪንግ፣ ንወደይ ኣይተሰንብድለይ ኣይብልን? መዓስ እዚ ጥራይ? ንሱ ዋላ ሓንቲ ኣይገበረን፣ ኣነ እየ ተጋግየ። ኣብ ክንዲ ንዑ ግዜ ዝህቦስ ነዊሕ ምስ ዓርኪ ከዕልል ኣይነበረንን ኣይብለናን? ዋ! ዋይ! ዋ፣ ኣቲ ሚኩ ናይ ብሓቅኺ ዲኺ? ከምዚ ዓይነት ቆልዓ ኣሎ? እዋይ ኣምና ኣሬቦይ፣ ኣነ እኮ እየ ነዚ ክረኽቦ ነይርኒ። ከም ቋንጣ ቀጥቂጠ ኣብ ዝወዓየ ስልሲ መዳኸልክዎ ነይረ። በሉ መሊስኩም ክትሓሙ እንታይ ድዩልና? ኣብ ገዛ ክዳውንቱ ቀያይሩ ኣነ ምስ ደንገኽዎ፣ ነታ ኣብ ቅድሚኡ ዝነበረት ናይ ኣዲኡ ሞባይል ኣልዕል ኣቢሉ፣ ነታ 65 ፍላት ቴሌቪዥን ሽዋሕ ኣቢልዋ ኢሉስ ኣይስሕቕን? ዋ! ክላእ፣ እዚ ደኣ እሞ እቲ ቆልዓ እዩ ተጋግዩ። ነታ ሞባይል ኣብ ጽርግያ ደይኮነ ኣብ ገጽ ናይ ኣቦኡ እዩ ክድርብያ ነይሩ። ኣሕሰን፣ ከምኡ ምሓሸ ነይሩ። ያኽ፣ ኣብ ናይ ሰዓታት ፍልልይ ሰለስተ ዓበይቲ ንብረታት ኣዕንዩሉ ብልዓክስ ይስሕቕ። ሰሓቕ ተራእይዎ። እዋይ ምጾታት! ኣቱም ሰባት፣ እዛ ንኸሎ ከሎ እንኳዕ ዓርከብ ከሎ። እዋ ሓቅኺ፣ ናይ ወዲ ገብሩ ደርፊ እንድያ። ስቕ ከኣ እስኻ፣ ናይ ወዲ ገብሩ እያ። ነዛ ደርፊ እዚኣስ ክፈትዋ ጉዳም እንደ ነይረ፣ ሕጂ ግን እቲ ምርካብ ንኸምዚታት እንድሕር ኮይኑ ብኻ ተሪፉኒ። እዋይ፣ እዞም ከለ ገለ ካብ ደገ ዝመጹ ዘለዉ ወለዲ እኮ ኣብዚ ዓዲ ጭዋን ብስነ ምግባር ዝዓብዩ ዘለዉ ሃገርን ሕማቕ ትምህርቲ ከይምህሩልና ኢኻ ትፈርሕ። እዚ እኮ ፈትዮም ወይ ድማ ንደቆም ብኸምዚ ስዲ ዝኾነ ኣተዓባብያ ከዕብዩ ባህ ኢልዎም ዘይኮነ። ሓቃ ኣላ እኮ ትርሓስ። ኣብቲ ኣብ ስደት ዘሎ ስዲ ዝኾነ ሕጊ ስለ ዝጸልዎም እኳ እዩ። እዚኣስ ሓቅኺ ኢኺ ባህጉ። ኣብኡ ቆልዑ ናብ 911 ደዊሎም፣ "ባባ ተቋይቕኒ፣ ማማ ቀጥቂጣትኒ" ኢሎም የእስርዎም እዮም ኢሎምኹም። እዋይ፣ እዚ ወደይ ክኸውን ነይርዎ። እንታይ ክትገብርዮ? ነታ ቲቪን ነታ ናይ ኣዲኡ ሞባይልን ዋላ እንተዘየድሓንክወን፣ ብውሕዱ ነታ ኣብ መገዲ ዝሰበራ ናይ ኣቦኡ ሞባይል ግና ብርግጽ መድሓንክዋ ነይረ። ብኸመይ? ንቕድም እቲ ንብረት ደሓ ሸምሸምሸምሸም የብልን ኣየለን። ኣነ ድማ ከምዚ ገይረ ኣብ ፈርኔሎ ወይ ድማ ኣብ መበኮርያ ዕንቆር ኣፉ ተኺለ ብዕንጥሸው ብንብዓትን ብሰዓልን ደም ክሳዕ ዝርህጽ ብበርበረ ምዓጠንክዎ ግዲ። እዋይ ማዳም ስታርጂ፣ እ? መቸም ኣብዚኣ 911 ምድዋል ስለ ዘየላ ዲኺ? ንፋሶም ባይልከና 911 ንዕኦም ከማን ኣይጠቐሞምን። ከመይ ማለትካ ኢኻ ዑስማኒኖ? ኣብ ወርሒ 9 2011 ብናይ ግብረ ሽበራ ናይ ሓደጋ ነፋሪት ኣጋጢምዎም። ክንደይ ንጹሃን ሰባት እዮም ከም ሃሊቖም ሽዑ። ያ ጀማዓት ልኬር፣ 9/11፣ ያዕኒ ንሱ ዶ ኣይኮነን? ያዕኒ ወርሒ 9 ዓመተ ምህረት 2011። ንቖልዑ ናብ 911 ደዊሉ ኢሎም ዶ ዘይ 911 መጺኣቶም? እወ፣ እቶም ቆልዑ ብቴሌፎን ናብ 911 ይድውሉ። ኣልቃዒዳ ድማ ብነፋሪት ናብቲ ህንጻ ደዊሎም። ቆልዓ ክሕንቅቕ እዩ ዘለዎ። ብቐዳማይ ርኢኻ ኣለኻ፣ ገዲፈዮ ናብ ስራሕ ብግስ ክብልን ገዲፍካኒ ኸይድካ ኢሉ ብደንጎላ ነዚ ናይ ድሕሪት ቬትሮ ናይ መኪና ሽዋ ከብሎን ሓድ። እቲ 6000 ሂብካ ዘዐረኻዮ ቬትሮ ናይ መኪናስ ንሱ እዩ ሰይርዎ? ወ? እሞ እንታይ ኢላ ገበርካዮ? እንታይ ክገብሮ ዳ? ምሳይ ሕሉፍ ፍቕሪ ስለ ዘለዎ እኮ እዩ ገዲፍካኒ ኢሉ ዝበኪ ዘሎ እምበር፣ መዓስ ብኻልእ ኮይኑ? ኣንታ እሱ መጽንሓልካ። የእዳዉ ሴርካስ ኣብዚ መሬት ሕውስ፣ ሕውስ፣ ሕውስ ዘቢልካዮ? ወዲ ድኻ ድዩ መሲልካ? ወዲ ሃብታም ምዃኑ ደኣ እሞ ብምንታይ ትፍለጥ? ንስኻ ደቂ ጓልካ ርኢኻ ኣለኻ? እም? መኪና ተዝህልወካ እሞ ከምኣ ተዝገብራ፣ ኣብኣ ከለኻ በዛ ማኪና ጌርካ፣ ሕምትም! ኣንታ እሱ መጽንሓልካ። ወዲ ጓልካ ከምኡ ምስ ገበረስ እንታይ ጌርካዮ ጥራይ ንገረኒ ቀልጢፍካ። ጌጋ። ኤስሮም ወደይ ከምኡ ዘይግበር እንተበልክዎ፣ ኣንታ ዓው ኢለ ግዲ ተዛሪበ ኮይኑ ቆልዓ ጫ ኢሉ ይበኪ። እውይ፣ እውይ ዘደንገጸኒ፣ እውይ ዘጓየኒ። ጫጭ ኢሉ በኺ እምበኣር፣ ወይ ወደይ፣ ምንታይ ደኣ ገበርካዮ? ኣነ ኣብኣ ከለኹ ምስ እብለካ ጫጭ ይብል፣ ኣዝመረት ከኣ ሩግ ኢላ ረይ ምስ ኣበለቶ። ኢላ ኣይትንኽነኽን። ብድሕሪ ይብለካ ኣሎ ገዛ። እም? ዳስ ሓዘን ተተኺላታ እብለካ ኣለኹ። ድሕሪኡ ግና ናይ ነገር ሰብኣይ መዓንጣይ ሸጥ ኣቢለ ኣስመረት። ነዚ ቆልዓ እብለኪ ኣለኹ፣ ጽማቕ ማንጎ ሃብዮ፣ ቸኮላታ ወስኽዮ። ባሽኮትን ካልእን ኣራንሽን ሃብዮ። ኢለያ ቆልዓ ኣብኣ ከሎ ትም ኢሉ፣ ኣነ ኸኣ መኪናይ ከዐሪ። ዳቬትሮ። ዋይ፣ ሽጣራኹም ደወሩ። ንስኻን ሰበይትኻን ብዛዕባ መኪናኹም ኤይ ኤይ ኢልኩም። ነዚ ቆልዓ ድማ ርኢኻ ኣለኻ ብበትርን ኩርማጅን ተሳሂልኩሞ ምዃንኩምሲ ፍሉጥ። ኣስቕ በል፣ በል። ኣታ ጠፋይ የበልናዮ እንዳበልኩኻ። ኣታ ርኢኻ ኣለኻ፣ ደቀይ እዮም ከምኡ ዘይረኸብዎ ቀደም ቁሩብ ዘሕዝነካ እምበር፣ ደቂ ጓለይ ደኣ እሞ፣ እ? እታ ዝደልይዋ እናገበርኩ እኮ እየ ዘዕብዮም ዘለኹ። ጊታ! ሕጂ ሕራይ፣ ንስኻ ካብ ንቡር ወጻኢ ሕንቅቆም። ጽባሕ ንግሆ ግን ምሕናቕ ብኣኻ ክጅምሩ እዮም። ሕጂ ንዓይ ከማን ክትነግረኒ ከለኻ፣ እዚ ደመይ ግንፍል፣ ግንፍል፣ ግንፍል ይብለኒ ስለ ዘሎ፣ ቅድሚኦም ንዓኻ ከይሓነቁኻ ከለኹ፣ ንኺድ ናብ ጉዳይና ንስኻ። ንስኻ ምስ ኣረግካ፣ ደቅኻን ደቂ ጓልካን ቀደም ምስ ጉልበቱ ከሎ እኮ፣ ይቕጥቅጠናን የሳቕየናን ነይሩ ኢሎም፣ ኣባ ከሎ ከምዚኣ ገይሮም ሓኒቖም፣ ኣቢሎም ከካርጁኻ። ኣናይ። የጀማዓት ልኬር፣ ኣነ ትገርመኒ ሓንቲ ነገር ኣላ። ሚካል ከይተሰምዓኒ ደኣ እምበረይ፣ ዓምና ርኢኹም ኣለኹም ነቶም ደቁ። እናደሰቐ ብበትሪ ይገድፍ ዋላ ብሓጺን እናሃረመ የዕብይዎም። መስኪና ሓደ ወዱ ከኣኒ ብኽቱር ምጽፋዕ እታ እዝኑ ጺጽ ትብል ኣይተስምዖን እያ። ደቂ ለማለም ከ ብልዓክስ ምሽ ክትሃርሞም ክትቋየቖም ርኢናዮ ኣይንፈልጥን ኢና። ማሻላ ኩሎም ከ ናጅሒን ዕዉታት እዮም። ኣይ ዑስማን ወደይ፣ ስለ ዘይወለድካ እኮ ኢኻ። ኣምላኽ ቀጺዑ ሂብዋ እምበሪ ለምለም ዶ ፍልይቲ ፍጥረት እያ። ኣምላኽ ቀጺዑ ሂብዋ? ከመይ ማለትኪ ኢኺ? ኣምላኽ እኮ የዳሉን እዩ። ንኹሉ ብማዕረ እዩ ኣእምሮ ሂቡ። እንጀራ ዝግ ብልዕ ጓለይ ትርሓስ። ግርም እምበር፣ ጉድለትካ ክትሽፍንሲ ኣምላኽ ቀጺዑ ሂብዎም ዶ? ኣምላኽ ብነብሱ ባሪኽዎም ምባል። ኣይ፣ ንስኽሲ ብሓቂ ትቐጽዒ ኢኺ። ንደቅኽስ ከምዚ ኣቢልኪ ጠፍ ኣቢልክዮም ትፈልጢ። ስቕ በልና በጃኺ። ኣሽንኳይ ዶ ደቂ ሰበይቲ ሰብኡት ዘዕበይዎም እኳ ንጋዳ። ከም ሓንጣል ንደቁ ዝቐጥቀጠ የለን፣ ከም ደቁ ኸኣ ብልሽዋት ኣይረኣናን። ዎ፣ ኣንታ እዛ ሰበይቲ ሎመዓልቲ ገለ ኮይና ኣላ። ወዲ ሰበይቱ ዶ ሰበይቱ ዘዕበየቶ ቁም ነገር የብሉን ዶ ትበሃል ኣበሃህላ ቁም ነገር ከም ዘይብላ ብግብሪ ተራእያ። ደሓር ከዓስ ሓንቲ ኣብነት ለለኽላትኪ ሰይ ካሎሎ ትብሊ። ሰይ፣ ኣጆኺ። ጽቡቕ ጌርኪ ዋጥይላ፣ ዋጥይላ። ለምለም ዕውቲ ብደቃ፣ ተሓቢኣ ትቖጽዖም ኣብ ሽቓቕ ሓኒቓ፣ ንግለትን ንጉዕሽን ትፈሊ ዶቓዲቓ። ቆልዑ ምዕባይ ኣባኺ ከብል ኣለዎ ባቃ። በሊ፣ ኮም በልያ። ስምዒ እሞ፣ ከምቲ ንተኽሊ ብንእሽቶኣ እንተ ዘየቕኒዕካያ፣ ጠዋይ ኮይና ጉንዳ ምስ ተረረ ትኽ ምባል ትኣብየካ። ደቀይ ከኣ ብህጻውንቶም ከለዉ እየ ተኸታቲለዮም። ሕጂ ከኣ መስገን ኣምላኽ ኣብ ትምህርቶም ኮነ ኣብ ስነ ስርዓቶም ዕዉታት እዮም። ያ ለማልም፣ ጠብዓን ኣነ እንሻኣላህ ሎም ቀነ ቆልዓ ጥፍል ጀዲድ ይጽበ ኣለኹ። ኣብ ፕሮሰስ ኣለና ማለት እዩ። መላኪን፣ ኣዛሚት ወሰቴ ወማማ ደሃብ ተመርዕዮም ስለ ዝወልዱሲ። ማዕሌሽ፣ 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 ማዕሌሽ ያ ጀማዓት ልኸይር። ይማ ደሃብ ያዕኒ ከም ዓምና፣ ደቂ ጓላ ወይ ከዓ ደቂ ወዳ ስለ ተዕቢ ማለት እዩ። ዳሕራይ ከዓኒ ያ ለማልም ንሕና ከዓኒ ያዕኒ፣ ምእዙዛትን ቁኑዓትን ኣቆልዑት ንኸነዕብሲ እንታይ ትሕግዘና? ሓቂ እኮ እዩ ትለለ፣ ደቅኺ እኮ ብዓይንኺ እዮም ዝርድኡኺ። ገሊኡ ድማ ንናይ ዓይኒ ፍጣት ጽፊዒትን በትርን ተወሲኽዎ፣ ወይከ ኣበይ ክሰምዑ? ኣነ ድማ ጽባሕ ሕማቕ ኣሎ ጽቡቕ እሞ ከም ዘይምርዖ መጠን ሓንቲ ሕቶ ክውስኾ። ማለትሲ ንደቅኺ ትግስጺ፣ ትቐጽዒ፣ ጠፍ ተብሊ፣ ትብኩሲ፣ ማለት ብቦክስ ኣፍንጫ ደቅኺ ሴርኪ ትፈልጢ ዶ ንምባል እዩ። እስከ ኣብርህልና። ስምዓኒ እሞ፣ ደቀይ እኮ ስቕ ኢሎም ኣይኮኑን ኣብዚ ደረጃ እዚ በጺሖም። ኣቦኦም ቀጻዒ ነይሩ። ኣነ ኸኣ ብድሕሪኡ ተበላሽዮም። ደቂ ሰበይቲ ስለ ዝኾኑ ስዲ ኮይኖም ንኸይበሃሉ በቲ ናቱ ስታይል ተኸቲለ የዕብዮም። ኣቤት ሓሶት! ለምለምስ ትቐጽዒ ኢኺ እምበኣር? ይቐጽዕ እወ፣ ግን ኣይቅጥቅጥን ኣይሃርምን። ኣሓ ዘይወዓልኦ ትብል ኣንሻይ ርግበ። እንታይ እዩ? ኣሃርም እወ፣ ግን ኣይቅጥቅጥን ኣይቀጽዕን ኢልካ ዘረባኻ እንታይ ማለት እዩ? ወይለከ፣ ማማ ደሃብ፣ መቕጻዕቲ ማለት እኮ ማህረምቲ ጥራይ ማለት ኣይኮነን። ሓቅኺ። ደቀይ ከም ኩሎም ቆልዑ ክብድሉ ከለዉ፣ ናይታ ዝበደልዋ መቕጻዕቲ ካብ ድሌታቶም ብምኽላእ፣ ኣብታ ኩርናዕ ናይታ ገዛ ደው በሉ። ቴሌቪዥን ኣይትርእዩን ኢኹም። ድሌተይ ስለ ዘየማላእኩምለይ ድሌትኩም ኣየማልኣልኩምን እየ። ወዘተ እናበልኩ እየ ቀጺዐ ዒበዮም። ያ ሰላም፣ ያ ሰላም፣ ኣብዚ ኣሎ በልኪ፣ ኣብዚ ኣሎ ጥበብ። ንቆልዓ ወይ ንጎበዝ ኣምሳያ በደሉ እታ ደልይዋ ዘሎ ኢኻ ትኽልክሎ። ሰራሓ ላዝም እዩ። ነታ ዝገበራ ዘይኮነሲ ንኻልእ በደል እውን ኣይፍጽምን እዩ። ብዙሓት ወለዲ ውላዶም እናበደለ ከሎ ስቕ ይብሉ፣ ወይ ከዓ ጌጋ እናበሉ ሸለል ክብልዎም ዝጸንሑ እሞ፣ ንእሽተይ ነገር ምስ ገበረ፣ ናይቲ ኩሉ ዘዋህለልዎ በደላት በታ ዘይትጠቅም በደል ንኾንቱ ቅጥቅጥዎ። ኣንቲ ሓቅኺ እኮ ኢኺ። ዋላ ንሕና ዝዓበናሉ እኮ ከምኡ እዩ። ዓቢ በደል በዲልካ ሸለል ይብሉኻ፣ ንእሽተይ በደል ምስ ገበርካ ኸኣ ናይ ኩሉ ጸብጻብ ሓለንግታት ይወርደካ እሞ፣ ብምንታይ ከም ዝተቐጻዕካ ከማን ዋላ ሓንቲ ትፈልጥን ኢኻ። ሽዑ ኣይትእረምን። ወይ ምጽጽጽ! ንሕና ብወለድና ብሻሞጥ ተቐጥቂጥና፣ ብበርበረ ተዓጢንና፣ ዓቢናን ዕቢናን እሞ እንታይ ዶ ኾይንና ኢና? ወላ ሓንቲ ኣይኮንክን፣ እ? ብዲግሪ ተመሪቕኪ ማስተር ዲግሪ ንምርካብ መጽናዕታዊ ጽሑፍ ከተቕርቢ ኣብ እንዳ ሓንጣል ዩኒቨርሲቲ ትርከቢ ኣለኺ። ሓንቲ ከምቲ ደዋውላኽስ እዛ ትካል ከምዚኣ ኢላ ትጸንሓኒ በልኩ። ዋ፣ እዛ ትካል ደኣ እሞ እንታይ ከይትኸውን ፈሪሕካ? እንታይ ኮይና ዘይትኸውን? ካስትመር በሊዑ ሓድር፣ ሓዊ ቃጸል፣ ኤሌክትሪክ ቃጸል፣ ባእሲ ይፍጠር። እዚ ደኣ እሞ ቀሊሉ እንድዩ። ከቃሊሉ እንድዩ። ካብዚ ላዕሊ እንታይ ኣሎ? እወ፣ ማለተይሲ እዚ ገንዘባዊ ክሳራ ጥራሕ እዩ ከስዕብ ዝኽእል። በስመ ኣብ በሊ። እንታይ ኢና ኮይና? እቲ ኩሉ መዓልቲ ዘሻቐለኒ ዝነበረን ናብዚ ንግሆ ክመጽእ ከለኹ ምስ ኣጋጠመንን ምስዞም ሰራሕተኛ ድማ ምስ ኣልዓልናዮን ኣዝዩ እዩ ተሓሳሲብኒ። ንሱ ድማ ብዛዕባ ደቂ ጓልካ ጉዳይ። ደቂ ጓለይ እንታይ ኮይኖም እዮም? ብጃኺ ሚካል ጓለይ ገለ ኮይኖም ከይትብልኒ፣ ሕማቕ ከይተስምዕኒ እብለኪ ኣለኹ። እስሮም ኤሌክትሪክ ሒዙ ድዩ? ወዲቓ ገለ ተሰይራ ከይትብልኒ ዮሳ። እዋ፣ ስለምንታይ ደኣ እሞ ኣቐዲምካ ሕማቕ ሓሲብካ? ውዑያት ስለ ዝኾኑ፣ ኣስመረት ክትድውለለይ ከላ እኳ፣ እ? ኤሌክትሪክ ሒዙ፣ እስሮም ከምዚ ኮይኖም፣ ሆስፒታል ኣትዩ፣ ከምዚኣ ኮይኖም እኳ እያ ትብለኒ። ብጣዕሚ ጽቡቕ። ስለዚ እዚ ክልቲኦም ብሕማቕ ኣተዓባብያ ይዓብዩ ከም ዘለዉስ ይርድኣካ ኣሎ ማለት እዩ። ሕማቕ ኣተዓባብያ? ኣዲኦም ገዲፋቶም ስለ ዝገሸት፣ ኣቦኦም ድማ ፋዕራ ስለ ዘይገብረሎም እኮ እየ ልዕሊ ደቀይ ተኸናኺነ ቀይሕን ጻዕዳን እናብላዕኹ እኮ እየ ዘዕብዮም ዘለኹ። ካብዚ ላዕሊ እንታይ ትደሊ? ድሌታት ከብዶም ዶ ትገብረሎም እዎ? እቲ ቃሕ ዝበሎም ክዳውንቲ ዝኸድኖምን ድሌቶም ዘዘናግዖምን ዝገዝኣሎምን ከ? እዚ እውን ሓቅኻ፣ ልዕሊ ማንም ቆልዓ ከማን ተማልኣሎም። እኮ ካልእ ዘይመልእ ደኣ እንታይ ኣሎ? ድሌታት ከብዶም መሊእካ ግን ሓንጎሎም ጥርሑ ትገብሮ ኣለኻ። ከመይ? ኩሉ ቤተሰብ ፈሪሕካ እዩ እምበር፣ ብስድነቶምን ሕማቕ ባህርያቶምን ዘየማርር እኮ የለን። ወረ ቀተልቲ እዩ ዘዕቢ ዘሎ ከማን ትበሃል ኢኻ። ከመይ፣ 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 ከመይ? ኣቲ እዞም ሓላላት ከይረኣዩኒ እንተውዒሎም ዝሓሙ፣ እ? እዞም ብሩኻት ርኢኺ ኣለኺ፣ እ? እዚኦም ምስ ቀተልተይ ክኾኑ? ኣይተረዳእካን እምበር እወ፣ መዓስ ንዓኻ ጥራይ። ጽባሕ ንግሆ እውን ነዛ ሃገር መንሽሮ ክኾንዋ እዮም። ኣቱም ቆልዑ፣ ኣፍኩም ዘዝሃበኩም ካብ ምዝራብ፣ ናትና ናይ ኣተዓባብያ ቆልዑ ተመክሮ ክትረኽቡስ ዘይትሓቱ። ዋ፣ ቅድሚ ምህራም ዝግበሩ እኮ መሊኦም እዮም። ኣይዋ፣ ይማ ደሃብ፣ በስ ሳምሕና፣ በስ ቆልዑ ኮይና ኢና ህውኽ ህውኽ ንብል ዘለና። ቀጽሊ። ዋይ፣ ቆልዓ በለ። ሕራይ በል ጭሓም ቆልዓ። ያኸ ይማ ደሃብ፣ ያዕኒ ኣብቲ ምዕባይ ቆልዓን ሓዳርን ዕሸል እየ ንምባል እየ። ከምኡስ በል፣ ቆልዓ መዕገርገሪ እንተኾይኑ፣ ቅድሚ ምቕጥቃጥካን በርበረ ምዕጣንካን፣ ኣታ ቆልዓ ንሕንጉጉን ነባሕንጅሩን ክነግረልካ እየ ትብሎ። እንተ ደገመኸ፣ ሓኪም ክጽውዓልካ እየ ትብሎ። እንተ ዘይሰምዓካኸ፣ ክሳዕ ዝሸይጥ ኣብ ጸልማት ኣእቲኻ ሽግጥ ዶ ተብሎ የለኻን። ሰብ ለበጥ ይብል። ኦ፣ ኣነ እዛ ናብ ሓኪም ክወስደካ እየ እንዳበልካ ምፍርራሕ ሳዕቤና ሕማቕ እዩ በሃሊት እየ። ምኽንያቱ ጽባሕ ንግሆ ናይ ብሓቂ ምስ ሓመሙ ናብ ሓኪም ክትወስዶ ከለኻ እኮ ስለ ዝፈርሕዎ ኣይከዱልካን እዮም። ሓቂ ኣላ ኣዙ። ጽቡቕ ኣለኺ፣ ኣነ ምስኣ ኣለኹ። መቸም ማማ ዛይድ ሚሳይል እንተ ደኣ ተኩሳ ኣብ ህዋ ከላ እያ ብናይ ለለ ጸረ ሚሳይል ትኽሽብ። ደሓን ንዓኺ ትስልሒ እሞ ብዙሕ ኣይዛረበክን እየ። ደፋር ጓልሲ ነዲኣ ሕርሲ ትምህራ ጥራይ እየ ዝብለኪ። ንዓኺ ትሰላሕታ ግና ኮነ ኢልኪ እንዲኺ ኣንጻረይ ጥራይ ክትምልሲ ትደልዪ ዘለኺ። ፈሊጡ ዝደቀሰስ እንዳሰምዐ ቅበሮ ጥራሕ ይመልሳ። ያ ማማ ደሃብ፣ እዚኣ መልሲ ኣይኮነትን። ለማልም እንታይ ከም ትምልስ መሓያ። ሊሊ፣ ከመይ ማለትኪ እዩ? ኣነ እዚ ነባሓንጅሩ ክነግረልካ እየ ዶ ዋላ ኣብ ጸልማት ዓጺኻ ክሳብ ዝሸይን ምግባር እሞ ብሕጊ ከማን ይሕትት እዩ። ስነ ስርዓት ግበር። እዚ ከይትሓልምዮ እብለኪ ኣለኹ። ወረታ ኮንኪ ኢኺ ነዞም ቆልዑ እዚኦም ትተሃላለኽዮም ዘለኺ። ዝሓዝዎ ኣቕሓ ኮነ ኢሎም ይሰብሩ። ተሓምሽሽዎ፣ ናይ ኣባሓጎምን። እቲ ምውጫጭን ድሌተይ ግበሩለይ ኢልካ ምዕግርጋርን ከ? ከም ድላዮም ገዛ ኣባሓጎኦም ይብለኪ ኣለኹ። ዋ፣ እቲ ቲቪ ኣነ ዝደለኽዎ ጥራሕ እዩ ዝውላዕ፣ ኣይለኣኽን እየ ምባልከ? ይበሉ፣ ወርሓ ሓንቲ ቴሌቪዥን ክገዝኣሎም። ዋ፣ እቲ ጋሻ ክመጽእ ከሎ ምዕግርጋርን ንጋሻ ቆልዓ ምህራምን ምስ ጋሻ እየ ምብላዕ ምባልን ዓጽሚ ምምንጣልን ከ? ይሰምስምዎ፣ ዓጽሚ ገዲፎም ዋላ እታ መኣዲ እብለኩ ኣለኹ፣ ቦብ ኣቢሎም ዋላ ይሰድዋ። እ? ኣብ ገዛ ኣባሓጎኦም ከም ድላዮም መሰሎም እዩ ምዕግርጋሮም። ዶ? በል ሕራይ። እቲ ኩሉ ሰብ ዝጽበዮ ዘሎን ዝብሎ ዘሎን ምስ ኮነ ግን ምቕታል ብኣኻ እዮም ዝጅምሩ። እንታይ ሰብ ዝብልዎ ከመይ ሰባት ፍጥረት? ኣነ ቀደም ንደቀይ ክቆጽዖም ከለኹ፣ ኣበይ ኣታ ሕሞም ከይበልኩ እየ እብለኩ ኣለኹ። ክብሎም ከለኹ ሰብ መጺኡ እንታይ ይብል ነይሩ? ግደፍ እዞም ቆልዑ ጀጀውቲ ክኾኑ እዮም፣ ሕማቓት ክኾኑ እዮም፣ ግደፍ ጎዳ ኣካላት ክኾኑ እዮም ይብሉ ዶ ይነበሩ? እሞ ሓቆም እንድዮም። እሞ ምስዚ ትብልዮ ዘለኽስ ኣይጋራጮን? እቲ ልዕሊ ደቅኻ ትገብሮ ዝነበርካ ኣረሜናዊ ተግባር እኮ ንእንዶ ወላድስ ጸላኢኻ ከማን ከምኡ ይገብርን እዩ። ኣብ ስነ ኣእምሮ ቆልዑ ሓደገኛ ሳዕቤን እዩ ዘለዎ። ምሽ ዶ ትብላ ባዕልኻትክን ምስ በልክኸ? እየ፣ ከምኡ ስለ ዝኾነ ዶ ኣይኮነን ብጀካ ኤልሳ ጓልካ። ንሳ ከማን እንዳ ኣቦሓጎይ ስለ ዝዓበየት እያ እምበር ዳርጋ መብዛሕትኦም ደቅኻ ኣብ ሕማቕ እዮም ወዲቖም። ኣነ ሓንጣል ዶ? ዋ፣ እንተ ቀጻዕኻ ኣረሜን ጨካን፣ እንተ ሓንቀቕካ መባላሸዊ ዶ መዕነዊ? እሞ ከመይ ደኣ እዩ ዝኽወኖ? ሕጂ ንስኺ ቆልዓ ምቕጻዕ ግርም እዩ ትብሊ ዘለኺ? እወ። ማራይ ደሓን ከምቲ ቀደም ደቀይ ዝገብሮ ነበርኩ፣ ሕጂ ከይደ ኩርማጅ ገዚኤ፣ ዋላ ከይበደሉ፣ ርኢኺ ኣለኺ፣ ጽባሕ ንግሆ ከምዚኣ ክኾኑ እዮም፣ ክብድሉ እዮም፣ ክጽይቑ እዮም ኢለ መልሒሰ፣ መልሒሰ፣ መልሒሰ ክገድፎም። ኣይበልኩን። እንታይ ዲኺ ትብሊ ጸኒሕኪ? እንታይ ዲኺ ትብሊ ጸኒሕኪ? ዋ፣ ኣነ እኮ ቆልዓ ይቀጻዕ እየ እምበር ይተሃረም ኣይበልኩን። እንታይ ፍልልይ ኣለዎ? ምህራም ማለት እኮ ከምቲ ንስኻ ቀደም ንደቅኻ ትገብሮ ዝነበርካ ዘይተደለየ ምርጫ እዩ። ምቕጻዕ ክንብል ከለና ግን ንቆልዓ ድሌታቱ እንዳማላእካ፣ ቀይሕ መስመር ክሰግር እንከሎ ድማ ካብ ድሌታቱ ማዕቐብ እንዳገበርካ ካብቲ ሕማቕ ተግባር ክእረም ምግባር እዩ። ከምኡ እውን። ኣነ እሞ ከምኡ እንድየ ዝገብር ዘለኹ። ንኣብነት እዚ ቆልዓ ርኢኺ ኣለኺ፣ ነታ ብኬሪ ሕምሽሽ ምስ ኣበላ፣ ጌጋ። እታ ቆልዓ ኸኣ ኣነ ከይለኻሳ ፊንጃል ሽዋሕ ምስ ኣበለቶ፣ ንዓኣ እውን፣ ጌጋ። ካብዚ ንላዕሊ ምቕጻዕ እንታይ ደሊኺ? ኣይኮነን፣ እዚ እሞ መበላሸዊ እዩ። ከምኡ ስለ ዝኾነ ዶ ኣይኮነን ኤስሮም ቤትሮ ናይ ማኪናኻ ሓሸው ኣቢልዋ ዘሎ? ናቱ ደኣ እሞ ቁሩብ እታ ጌጋ ክብድ ስለ ዝበለትሲ፣ ኣነ ናስመረትን ኣርባዕተ ግዜ፣ ኣርባዕተ ግዜ ጌጋ፣ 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 ጌጋ ኢልናዮ። ኣሃ፣ ደሓር ከኣ ንሓዲኹም ምስ ቀተለሲ 10 ግዜ ጌጋ፣ ጌጋ ክትብሎ ማለት ድዩ? እዚ ንብረጃ ኢለኪ ስኺ፣ ስኺ፣ ካልእ ከምዚ ናትኪ ዘይኮነ ኢኺ ደለኪ። ሓወይ ርኢኺ ኣለኹ፣ ቀጺዑ፣ ቀጺዑ ስለ ዘዕበየኪ ከማኣ ክኾኑ ደሊኺ ዘለኺ። ዋይ፣ እንቋዕ ጥራይ ኣነ ናይዛ ትካል ከምቲ ዝሓሰብክዎ ኣይኮነ እምበር፣ እዞም ቆልዑ ትብልዮም ዘለኺ ርኢኺ ኣለኺ፣ ኣይትሕሰብዮ፣ ከምቲ ትሓስብዮ ዘለኺ ኣይኮኑን። ፍሊጥ። ምህራም ወይ ምቕጥቃጥ ኣብ ስነ ኣእምሮ እቲ ቆልዓ ማህሰይቲ ምውራድ እዩ። ብኸምዚ ዝተቐጽዐ ቆልዓ ከኣ ድሁል፣ ፈራህ ወይ ከኣ ዓሻ ኮይኑ እዩ ዝዓቢ። ለሊኖ፣ ብሓጺሩስ ዕጫ ተተኽበጽሖም እዩ ዘይትብሊ እንተገዲሽኪ። እዚኣ ጀዋብ መኽተስራ፣ ያዕኒ ሾርት ካት ትበሃል። ሓቅኻ ዑስማን ወደይ፣ ነዚኣሲ ካት እባ ከውሕዳ። ካት ማለት ድሙ ማለት እንድያ። ተዓወቲ! ሾርት ኸኣ ሓጻር። ተዓወቲ፣ ተዓወቲ፣ ተዓወቲ! ዋይ፣ እዚ ደኣ ቀሊል እንድዩ። ኣታ ምስ ዓበኹ ኮይነ ትምህርቲ ጀሚረ፣ ቁሩብ ንድሕሪት ምልስ ኢለ እምበር፣ ሓንጎል፣ ሓንጎል ደኣ መሊኡ። ግና ዑስማን ወደይ፣ ካብ ሓጻር ድሙ ትብላሲ፣ ቀያሕ ጽብቕቲ ድሙ ምባል ዶ ኣይምሓሸትካ? በቃ፣ ትካል እንዳ ዳንኬራን ሆይሆይታን ኮይኑ፣ ኣቲ ወረ ቀለባ። እዚ ሓላፍነቱ ዘይተወሰነ ኤጀንስያ ናይ ኣምጻእን ደኣኽን ወረ ቀይርክዮ? እንታይ ክትገብሪ መጺኺ? ዋ፣ ባዕላቶም እዮም ጸዊዖምኒ። ኢታ፣ ባዕልኻትኩም ጸዊዕኹማ? እወ፣ እወ፣ ንሳቶም። ዋ፣ ክስታይ፣ ኣብ ኣተዓባብያ ቆልዓሲ፣ ቆልዓ ይቀጥቀጥ ዶ ኣይቀጥቀጥ ኣብ ትሕቲ ዝብል ቴማ ተመክሮ ናይ ኣተዓባብያ እዮም ክነግሮም ጸዊዖምኒ። ዋ፣ ኣታ ንስኻትኩም ከኣ ሓቀይ እንደ፣ እወ፣ ሓቂ ኣላ፣ እወ፣ ጸዊዕናዮ እንዶ በልዎ። እንታይ ኢልኪ ሳይካትሪስቲ? እዚ ቤት ቁርሲ ድዩ፣ ቤት ትምህርቲ ድዩ፣ ዋላ ናይ ዓውደ መጽናዕቲ ዝካየደሉ ትካል? ከምኡ ዘይኮነ ዓምና፣ ኣጋጣሚ ብሚካል ተበጊሱ፣ ብዑስማን ተዳህሲሱ፣ ብለለ ተኻሲሱ፣ ብኣዛሚት ተጠኒሱ፣ በደይ ደሃብ ተሓሪሱ፣ ብኣይ ተደቢሱ፣ ናባኻ እንሆ ፈሲሱ። ስቕ በል፣ ስቕ በል እብለካ ኣለኹ፣ ስቕ በል። ደሓን፣ እዛ ኩላ ኸኣ ሚካል ድያ ገይራ ዘላ? ደሓን ትምጻእ ጥራይ። ሕራይ ንስኺ ኣብቲ ተባሂሉ ዘሎ እንታይ እዩ ርእይቶኺ? ጽቡቕ፣ ንቖልዓ ተብልዖ፣ ተስትዮ፣ ትኸድኖ፣ ተበዲሉኸ? ትዓጥኖ፣ ትቕጥቅጦ፣ ከም ደርሆ ትመልጦ፣ ትድክሮ፣ ትሕንክሮ፣ ትጭፍጭፎ፣ ተኹርፎ። ትነፍሖ፣ ትቕብቅቦ። ቀጽሊ፣ ቀጽሊ፣ ወስኽሉ፣ ወስኽሉ፣ ወስኽሉ። ካብዚኣ ንላዕልስ ወዘተረፈ። በቃ፣ ኣኺልዋ እዚኣ እታ ርእስኹም። ኣንታ ኣነ ንደቂ ጓለይ ሕንቂቐን ሪኦ ኣለኹ፣ ዝደለይዎ እንዳሃብኩን የዕብየዮም። ንስኻትኩም ከኣ ከምዚ እዛ ሜንታል ክትብሎ ዝጸንሐት ከምኡ ከይመስለኩም፣ ኣነ ደቂ ጓለይ ብላኻ ገይረ ከማን ከምዚኣ ገይረ ጠፍ ኣቢለዮም ኣይፈልጥን እየ። ዓምና፣ ኣነ ግና እዞም ክልተ ጫፋት ኣተዓባብያ ኣይበርሁንን እዮም። ከመይ ኣይብርሁኽን? ሓቂ ኣላ ትርሓስ። ቅድሚ ቆልዓ ይቀጻዕ ዶ ይተሃረም ምምላስ፣ ኣብ ቅድሚ ቆልዓ ክግበሩ ዘይግብኦም ከም ሽጋራ ምትካኽን ንዓታቶም ከምጽኡ ምልኣኽን። ኣይዋ፣ ኣብ ቅድሚኦም ክትሪኦ ዘይብልካ ፊልምታት ምርኣይ፣ ከምኡ ድማ ኣብ ቅድሚኦም ምቁያቕ። እወ፣ ደቅና ከይበላሸዉ፣ እዞም ኣብ ሃገርና ዝፈርዩ ፊልምታት፣ ከምቶም ኣብ ካልኦት ሃገራት ዝዝውተር፣ ካብ ክንድዚ ዓመት ንታሕቲ ክርእይዎም የብሎምን ዝብል ክጸሓፎ እዩ ዝግብኦ። እወ፣ ሓቅኺ። ካብ ህጻንነቶም ኣብ ትምህርቶም ኮነ ኣብ ኣካይድኦም ብደቂቕ ምክትታልን መሓዙትካ ምግባርን ማለትኪ ኢኺ። ስለዚ ከምዚ ጌርካ እንተዕቢኻዮምሲ ኣብ ምህራምን ምቕጥቃጥን ዘብጽሕ እንታይ ኣሎ? ኣይትስማዓዮ። ኣብ መጽሓፍ ቅዱስ እውን እኮ ኣቦ ንወዱ ከም ዝቐጽዖ፣ እግዚኣብሄር ድማ ነቶም ዘፍቅሮም ይቐጽዖም ይብል እዩ። እወ፣ ወደየ፣ ንርእስኻ ዘውዲ ጸጋ፣ ንኽሳድካ ድማ ስልማት ድሪ እሞኒ፣ ተግሳጽ ኣቦኻ ስማዕ እኮ ይብል እዩ። እሞ እንታይ ደኣ፣ ክህረም የብሉን ዶ? ጽንጽያ ዓይና ከይተንፍሩሉ ዶ እንዳበልኩም ኣውሎ፣ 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 ኣውሎ ክትብሉ ዝጸናሕኩም? ግና መጽሓፍ ቅዱስ እውን እኮ ወላዲ ይገስጽ፣ ይቕጻዕ እምበር ይቐጥቅጥ ይህረም እውን እኮ ኣይበለን። ክላ ንስኻትኩም ስቕ ኢልኩም ኢኹም። ዋይ፣ እቲ ርእስቲ ናይ ዘረባኹም ብደቂ ጓለይ ተኾይኑስ እብለኩም ኣለኹ። ከም ደቂ ጓለይ ንዓኻትኩም ይፍጠረልኩም፣ እርኑባትን እዱባትን ገይረ እየ ኣዕብየዮም። ዕሽሮቦይ እኮ ነባሓጎኡ ክፈትዎ፣ ከምዚኣ ገይሩ ተዘይሃሪምዎ ከዕገርግረና እዩ ዝውዕል። ዋ፣ ኣንተ እንታይ ኢና ንርኢ ዘለና? ሕንጫል ቆልዓስ ነባሓጎኡ ከምኡ ገይሩ ክጥፍዖ? ኣታ ንስኻ ክስቕ ዲኻ ትብል? ጉዱዝ ንዘይተላድዶ? ንስኺ ኸኣ እታ ጸቢቑለይ ኢልኪ ዲኺ ክንዲ ትገንሕስ እንዳልኪ ትሳቐይ? ስቕ በል ኣሪግ፣ ንዓኻ ማን ክልኻኬ? ዋ። ማማ፣ ዋዕላ በልካ? ዋ፣ ኣታ ስዲ፣ ዓባይ ሰበይቲ ክደፍር? ዋ። ኤስሮም እኮ መስሓቕ እዩ። እዚ ዘስሕቕ ኣበይ ኣለኺ? እቲ ሓፍቲ እሞ ካብኡ ትገድድ። ክውዕ እዩ። ያ ጀማዓት ልኬር፣ እንታይ ተርእዩና ኣለኹም ያ ዓምና? እዚኦም ድዮም ያዕኒ እርኑባትን እዱባትን ቆልዑ ዝበልካና? ኣቦ ሓቆይ፣ ነዚ ምርካብ ስኢነ እኮ ንዓ ሓፍ ኣቢልካ ኣጥፍዓኒ። ዋ! ዋ! ንዓ ቅረብ፣ ግለተል ኣደብ። እንታይ መዓልቲ እንታይ ክትገብር ዘለኻ? ንስኻ እንታይ ኮንኪ? ኣንታ ግደፉ እንዶ በጃኻ፣ በስመ ኣብ። ግደፉ። ዋ። ግደፉ እንዶ፣ ትፈልጦ እንዲኻ፣ ዝሓሰባ ከይገበረ እኳ ሕራይ ዘይብል። ዋ፣ ኣታ ንስኻትኩም ከ ስቕ ዘይትብሉ? ሕጂ ዶ ሓይሽ ሕሪቕኩሞ? ኣይትሕርቁ። በል ዝወደይ ክፈኹሰካ ናብ ምድሪ ደርቢኻ ሸዋሕ በላ። እዋይ! እዚ ሕጂ ዘፍ ክብል እዩ። ብራቮ ዝወደይ። በቃ፣ ከምዞም ዘጉርዑ እኮ እዩ። ዝሓሰባ ተዘይገይርዋ ኣይድቅስን እዩ። በል፣ ኩርማጅ ዓድገሉ እሞኒ፣ ብኡ ጌርና ክንሽርጦ። ኣነ ኸዓ በታ ኩርማጅ ገይረ ቆርበት ክኾልዑሎ እየ። ብህይወት ዝቆልዓ ተሓተቲ ክልቴኹም ኢኹም። ንሱ ዋላ ሓንቲ ኣይኣበሰ። ምስኪናይ ቆልዓ። ሓቃ ኣላ፣ ንስኻትኩም ኢኹም ክልቴኹም። ምስ መዕበያ ጥፋእ ዝበሃል ደኣ ኣይከምዝን ድዩ? ኣታ፣ ኣብ ቤትኩምሲ ሰይጣውንቲ ተፋርዩ ኣለኹም? ንመን ኢኻ ንስኻ? ንዓይ! ዋ! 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 ኣታ፣ ተዓባይ ሰበይቲ ኣላ! ነሞይ! ኣታ ስዲ፣ ንዓባይና! ንዓኻ ከ ንኹርዓካ! ዋ! ዋ! ኣታ፣ ኤሳው፣ ቆይ ግበር ምሽ ኢለካ? ተጋጊዐ፣ ባዕላቶም ዓባየን ኣቦሓጎይን ከምኡ ኣልሚዶምኒ፣ ካብ ሕጂ ይደግምኒ። ኪድ ሕለፍ፣ ኪድ ሕለፍ፣ እቲ ጠጠው ኢልካ ኣጽናሓስ። ዋይ! ወይለከ ሓላፊ እባ ሓላፊ ኣለዎ ኢንታ። ኣታ ንሕና ሃንቂቕናዮሲ ንዓይና ዓባይን ዘይሰምዐሲ ንሓትኖ። እዚ ኣተዓባብያ ኣይኮነን። ንኽሓንቀካ ኢኻ ሓንቂቕካዮ። ካልእ ከይመስለካ። እየ ሓወቦይ፣ ከምዚ ሓይሽ? እንታይ ክሓይሽ ደኣ? ሰብ ኢልና ጋኒን የዕቢና። እዋይ ውርደት። ኣቲ ሚካለይ፣ ኣበይ ኣለኺ? እዚ ደኣ ጥቓ መሓሽ ዝቐርብ እዩ። እ? ንሕና ኢና ምስ መዓቢና ክበር ንስኺ ደኣ ኣቤት ካብ ትብሊ ደኣ ክንደይ ግዜ እንዲ ወዲኡ? ጽንሒ እንዶ፣ ከጽርዮም እንዴ? ኣብታ ሹቕ ከይደ ለምለም ዝሽማ ኩርማጅ ገዚኤ ንዕኡን ነታ ገዛ ዘላ ስዲ ሓብቱን ሰብ ለጠጥ ከብሎም። ዕዳጋ ከይድካ ለምለም ዝስማ ኩርማጅ ካብ ትዕድግ፣ ኣብ ትካልካ ዘላ ለምለም ዝስማ ካብኣ ልቦና ግዳ ደይትሽምት? ወይ! ደሓን እኳ ተወራዚኻለይ። እወታ፣ ካባኻ ሓይሽ እምበር ኣነ እውን እኮ ተጋግየ ነይረ። ሕጂ ግን ካብ ጌጋይ ተማሂረ እየ። ሓቃ ኣላ፣ ስምዓያ። ኣስመረተይ፣ ክንሰምዓን? እንታይ ደኣ ንዓኣ ዘይኮነስ ንዓና ክጥዕመና እምበር ንስምዓያ። ለምለመይ። ኣቤት። ሚካለይ። ኣቤት ሓወቦይ። ሰሚዕናኩም ኣለና፣ የቐንየልና እዞም ደቀይ። ሕጂ ጽቡቕ። ክምብል በለ እምበር ኣይተኻዕወን ዝበሃል ከኣ ከምዚ እዩ። ዋላ እኳ ንሕና ክምብል እንተበልና፣ እዞም ቆልዑ ከይከዓዉ ግና ገለ ክንገብር ኣለና።